فيني ناوز خاطن كله كسادو استسوره كم مكينة حدا غاز ترفن نمنبار تسفا زيولون سبي نيرو حزي دما بلوع الكودات نعلم فلوت شامبيون كوينو اتجواتا وديو دكواتر دقيمو بقر مخالكم زي خيلهم تزاريومو فيني جن حلمون عرس أمنوتن تتقيمو نعلمنا كفتم فلوت أزبهالو شامبيونات كون كيلو حق إنيازان تادي مايو بوكسين كونفرنس تداليو أفتبوتا كركب زقبو أسو كله ترخيني بجيكا تبعال تاريخنا فيني دعم سلسي دونغيوم ممرار جميروم أسلتاني دما فيني ناو جيجا هوتيل آتيو حج تماليسوهم زمتسلونا نغره كتصبيوم يموكر بحق إن فيني تو هوتيلو كندي استقالو بفتنة كودات نمقناسي تسعر زالو بفيستال تتقليلو أب سايكل بحيل يرقز يأغلني لهم سحسة كافت هوتيل يوت نفت كونفرنس دما نتمقات امتو انا تصرفن انا واردن نفت ميزانية ميزانو نتقتم اغل كونتلت انحة تحوقسو كافت كونفرنس يوت كاوات دما فيني عدلنيني لسلز امانة ناو كاسين خيدو كمار مجوات يجمر او دما سوسن ارشي مسعارة مسف قاريت خيدو صبو جيزي حلف باحيتو تنها بوكس ودر جميرو ناو قد مياتي اتمقات امتو جن لعلي عقمون بتعم حيالهم كون سلات انحة نفيني بتعم يتقعو اتمقات امتو نفيني بنات اغسع رخم زي خيل مسفلت وقعو كم زي تسقير خود رخم زلوي حسن نبتقت ما مستملسو نفيني حيالو قعت وقعو دقو إذا فيلم دحر رأفتيكما لايك لنا سبسكرايب بمقبار قدافكم قلتسولنا زموتو بارتيتات نخيم لتقوم دما سبسكرايب بمقبار تخطاتلو هوسبيتال كيدي دما سونوتو بتعمي يداهم كم زلون بوكس مقدام كغرفهم زقباني نقروا فيني كابت هوسبيتال واتيو ناوغزو خيدو اتوم ماناجرات قال مطيقنا تغورلهم على تلفزيون رئي سوم دما فيني بتعم دخيمون ناي سبورت غيزو نودس لازمتصلون كالي سبورت خلي شلونبر بوكسينج نعوزخون سبورت يكون يلوم تصفى أورطوه فيني مسوبو تناديدون كيدوم نتماناجر نمنتاكم خمزالي حتوه ماناجر دما فيني دليت كان لبخان بتعم حياليو خند أمبر تسعرك خونا سعرك كل جيزة نا هوسبيتال خطأت لخا سونتك نسبورتي أي خونن لو نات دخون كاتمت لخا حدا معلتي أو خمزة تموت من مرقص أنيا خونة كإلن سلازي كتقرف ولا كالي نقرو فينيجن بجيكا بوكس خالي اللي مدخونه فقر سلازي يقولو نخالي جواتان خدالي نقرو تخدال دما ناو نيويورك خيدو نكيفن أسلتنا نيولو كيفن دما نمايكل تايسون زسلتن زنويرة أسلتانيو مايكل تايسون جن نكيفن كبارو استقدده بتعم ستاين سكرا من سلازنويرة ايو كيفن نفيني غسلتنو مجمر على فقادنيا يخوند أمبر فيني بوزح متشقشقو نفط مسلتني عقم خريقه اتيو كيفن دما بنا فيني فتنت بتعم يدناق يخوند أمبر كودوتو نتسبورت زمنت انسلازي كونه ناسلاتنا مداو زلعال خوان كم زقباء نقرو أما قاقو نستخاخلو مس كيفن سلطنا يجمر كاب سلطنا استرفا جيزو دما نولدون نفقاريتون أو حدا معدي دراري قاوزوم دحر جيزة فيني زقات أمسو كم استرخا أنجلو ينقرو حدا حيها الفرنساوي تقات أمو خانو مسامعقن كيفن بوزح يتحقوسن خناتو وتودي حدا قنيا تقات أمن محرد زيولون برتوعن وديو سلازو خونا دما فيني مستزالة كان يتقنا تشقرن زيت أنكر راسونتن مسو مكتام أم غركان كسانا مهمات عدل كايلو ندحريت مولسو يمكر اتو ماناجرات سوق قيرو لسلازي كالو جن اتقو جواتا اي تقارصن فيني نفت جواتا مدلاو جمر نفت جواتا حنت معلت قرات خلا خيترفه كاب سلطنا يوكرن كيفن كلمت جواتا فرق ساعات دقيس نخصن حالايم كرو فيني جن فقادنيا ينورن ات معلت اخيلو فيني نفتنا يقطما بوتا يخيد فيني ات جواتا او كتمو سلازناره ادفانتيجو سانيرا فتنا مجمره قدام زورات فيني بزح يدكمن ات مغاطمتو بزح يوقعن صنيحو حنت عرفتم سعرفو كيفن نفيني بوكس موقع ترالي هونكا منقسقاسو نوزي حيلو قروب مخريهو نبتو جواتا مستملسة فيني تناي كيفن مخرته تقيمو منقسقاسات بمزاح نتو مغاطمتو يودقو سعيرو دما كابتو جواتا يوص نمشوت دما ناب كلب كيدو اتي عاوتو متعامي جمر كابت كلبوت يوم صباحيتو زغطل جواتو خدال خمس قبون نو مكرا كم زدلن ينغرو كودوتو دما نماخلاي كودات بتعم بزيحو سلازلو قنس كم زلو نغيرمو نتناغر مسرح يجمر كيفن جن تناغرسو بزح دس يولن يرو فيني ولا منما يقدس كزانا قعو مسعركو ناب كالي ختمانا خدون كلو دما هندوت منقدي مكين حدا قاقطموم ابو او حدا دامسته مسكالو تعرختو بودو خريعو اناتو قرنن كلو اب تلفزيون مكين حدا قاصحو هوسبيتالكم زول يسمع دنقيصو ناوتو هوسبيتال مسكدا كسادو تسيرو اب تعرات كتسا خمسي خيل تنقيرو دقسي يصنح دحرستو سنه معلت دما ينقح فيني تسفا سلازي قرصه تحنيلو كعرات تسيو نقصالي جواتو خغدال ايو تسفا غيرني ات دكتور جن فيني دقيم كاب اغر خنا مخات تسفا
ብዙሕ ከምዘይብሉ ክልተ ማረፅ ጥራይ ከም ዘለዎን ይነግሮ። እቲ ክልተ መማረፂ ድማ እቲ ቀዳማይ ናይ ክሳድ መጥባሕቲ ክግበረሉ እሞ 6 ወርሒ ሙሉእ ብጣዕሚ ተጠንቂቑ ንኽፀንሕ እዩ። ምክንያቱ ንእሽተይ እንድሕር ደኣ ክሳዱ ተነኺኡ ፓራላይዝ ናይ ምዃን ዕድል ኣለዎ። ወይ ድማ እቲ ብዙሕ ሓደጋ ዘይብሉ ናይ ክሳድ መእሰሪ ተገይሩሉ ቁሩብ ምስ ፀንሐ ምኻድ ከም ዝኽእል ግን ድማ ቦክስ ምጭዋት ፈፂሙ ከም ዘይኽእል እቲ ዶክተር ይነግሮ። ቬኒ ግን ብዘይ ስፖርት ካብ ምንባር ሙማት ስለ ዝመረፀ እቲ ሓደገኛ ሰርጀሪ ክገብር ይመርፅ። እቲ ሰርጀሪ ተገይሩሉ ንገዝኡ ተመሊሱ ብዙሕ እንክብካቤ ክግበረሉ ይጅምር። እዘን 6 ወርሒ ሓሊፈን ናብ ስልጡኑ ክምለስ ብጣዕሚ ሃፂፅኒ። ኩነታት ግን ቀሊል ኣይነበረን። ፍቅረኛኡ እውን ሓጋዚት ኣይነበረትን። ምስኣ ተባኢሱ ናብ ክለብ ይኸይድ። እቲ ክለብ እውን ክንደቕ ሕጎስ ስለ ዘይከኣለ ንገዝኡ ይምለስ። ግዜ ብዝሓለፈ ድማ ቬኒ ተስፋ እናቆረፀን ቦክሰር ናይ ምዃን ዕድሉ እናደፈአ ከም ዝኸድሎ እናተሰምዖ ይኸይድ። ሓደ ግዜ ድማ ኬቨን ናብ ገዝኡ መፅዩ ብዙሕ ተዳቢርካ ስለ ዘለኻ ንዓናይ ምሳይ ክንቀሳቀሰካ ኣብዚ ጥቃ ገዛኹም ዳ ፒዛ ኣሎ ኣብኡ ኸይድና ድራር ንብላ ኢሉ ካብቲ ገዛ ሒዝዎ ይወፅእ። ለካ ቤተሰቡን እትኩም ኩሎም ፈተውቱን ኣብኡ ተኣኪቦም ፀኒሖም ዓመቱ ስለ ዝነበረ ሰፕራይዝ ይገብርዎ። ከባቢ ዘለዉ ድማ ቬኒ ስለ ዘይሞተን ብሂወት ስለ ዝቐረን ብጣዕሚ ከም ዝተሓጎሱ ይነግርዎ። ቬኒ ግን ከምዚ ኢሉ ነብስኻ ምርኣይ ኣብቲ ሓደጋ ተዝመውት እዩ ዝመርፅ ኣሎ። ሱቕ ኢሉ ድማ ንማንም ከይዛረበ ርእሱ ኣድኒኑ ይሰምዖም። ከምኡ ኢሉ ከሎ ድማ ሉክ ዝተባሃለ ሰብ መፅዩ ቅርሺ ሂቡ እቲ ጨዋታ ክገድፎ ከም ዝግብአን ናብ ቦክስ ምምላስ ዕድል ስለ ዝወሓደ ንክገድፎን ከምኡን ይሞክር። ንሱ ከይኣክል ኣሰልጣኒኡ ነበረ ኬቨን እውን ልቡ ከይሰብር ንእሽተይ እናተጠንቀቐ እቲ ጨዋታ ምጭዋት ሓሳብ ቀይር ከም ዘለዎን ቦክሲንግ ገዲፉ ካሊእ ስፖርት ምእላሽ ከም ዝሐሾን ተኾነ ድማ ስፖርት ምቕያር ክንድኡ ቀሊል ምዃኑ ነጊሩ ሓሳብ ክቐይሮ ይፍትን። ቬን ግን ተስፋ ዘይገሩሉ ሰባት ተኸቢቡ ምቕማጥ ስለ ዝፀልኦ ካብቲ ቦታ ወፂኡ ናብ ካሲኖ ይኸይድ። ኣብቲ ካሲኖ ምጭዋት ምስ ጀመረ ኣብ ዝተወሰኑ ሰዓታት ኩሉ ቁርሺ ይስእን። ነበሮ ሰልዲ ተበሊዑ ድማ ጥራሕ ጅብኡ ካብቲ ካሲኖ ይወፅእ። ኣብቲ ካሲኖ ዝሰርሕ ነበረ ሰብ ድማ ንገዝኡ ብመኪና ይወስዶ። ዝናኾነ እንከሎ ድማ ኬቨን ሰትዩ ብፍጥነት ከሽከርክር ስለ ዝተተሓዘ ኣብ ትሕቲ ፖሊስ ቁፅፅር ይውዕል። ክልቲኦም ቬኒን ኬቨንን ድማ ሕማቕ መዓልቶም ይሕልፉ። ቬኒ ንገዝኡ ተመሊሱ እቶም ቦክስ መጫወቲ ግላቡ ናብ ሳንዱቕ የእትዮም። ተስፋ ቆሪፁን ቦክሲንግ ክገድፎ ከም ዘለዎን ድማ ምእማን ይጅምር። ወዲኡ ከይወሰነ እንከሎ ግን እቲ ናይ ቀደም ስፖርት መስርሒኡ ነብሱ ንምፍታን ክብደት ከልዕል ይሞክር። ዋላ ሕማቕ ሓሳብ ይኹን ዳኣ እምበር ቬኒ ንድሕሪት ኣይተመለሰን። እቲ ክብደት ምልዓል ምስ ኣበዮ ተሲኡ እቲ ክብደት ኣውፂኡ ነታ ሓጭን ኖይና ከልዕላ ይሞክር። ሓንቲ ግዜ ልዒሉ ምስ መለሳ ድማ ቬኒ ብጣዕሚ ይሕጎስ። ምክንያቱ እዚኣ ክሳዱ ዝተሰበረ ሰብ ከባድ ንብረት እያ። ኬቨን ናብቲ ናይ ቬኒ ገዛ መፅዩ ብዛዕባ ትማል ዘሕለፎ ሕማቕ መዓልቲ እናነገሮ እንከሎ ቬኒ ናብቲ ውሽጢ ዲፓርትመንት ወሲዱ እንደገና ምስልጣን ንኸጀምሮ ይሓቶ። ኬቨን ተናዲዱ ትቕልድ ዲኻ ኣለኻ ኢሉ ንቬኒ ይኹርየሉ። ቬኒ ግን ሂወቱ ምንም ስለ ዘይቀረዮ ዋላ ይሙት ሕዚ ምንም ኣይመስሎን። ኬቨን ኣብ ሂወቱ ብዙሕ ነገር ዋላ ይስኣ እንዳ እምበር ንቬኒ ክመውት ምክንያት ክኸውን ከም ዘይደሊ ነጊሩ ከም ዘይሰልጥኖ ይነግሮ። እዚ ኢልዎ ካርታ እናተጫወቱ እንከለዉ ድማ ቬኒ በቲ ነገር ተናዲዱ ንኬቨን ክፃረፎን ክሕፍሮን ይጅምር። ተናዲዱ ድማ ብዙሕ ምስታይ ይጅምር። ቬኒ ብፅባሒቱ ንግሆ ተሲኡ ናብቲ ሂወቱ ናብ ሓደጋ ዘእትሎ ስልጠና ምጅማር ይኸይድ። ኣብኡ ድማ ኬቨን ይረኽቦ። ኬቨን ኮይኑ ከምርኣይ ንኽሞክር ክሕግዞ ይሓስብ። ቀስ እናበለ ድማ ነብሱ ብዘይጎድእ መልክዕ እቲ ናይ ስልጥንኡ ብርኪ እናወሰኸ ይኸይድ ነይሩ። ቬኒ ኣብ ሰዓት እዚ ተስፋ ስለ ዝገበረ ካብቲ ካሊእ ግዜ ደቢርዎ ነበረ ሕጉስን ተጫዋትን ምዃን ጀሚሩኒ። ምስ ኬቨን ድማ ብዙሕ ግዜ ምሕላፍ ምስ ጀመሩ ወለዱ እንታይ ከም ትገብሩ ኣለኹም መፍታሕቲ ኢሎም ምሕታት ይጅምሩ። ምክንያቱ ቬኒ ምስቱ ዝተሰበረ ክሳዱ ክብደት ከም ዘልዕልሎ ኣይፈልጡን። ሓደ መዓልቲ ድማ ኣቦኡ ንቬኒ ዝኾነ ኣንጀሎ ናብቱ ናይ መሰልጠኒ ቦትኦም ይኸድሎ። ኬቨንን ቬኒን ክብደት እናልዕሉ ስለ ዝፀንሕዎ ብጣዕሚ ተናዲዱ ካብቲ ገዛ ይባርሮም። ድሕሪ 6 ወርሒ እቲ ርእሱ ናይ ሓጭን ዝፍትሐሉ ሰዓት ኣኺሉ ቬኒ ናብ ሆስፒታል ይኸይድ። ቬኒ ዕድመ ልክዑ መደንዘዝ ተጠቒሙ ይፈልጥን ክጥቀም ስለ ዘይደሊ እውን እቶም ናብ ሸኽና ርእሱ ዝተኣሰሩ ከጀፍቲ ብሎናት እናሕመሞን እናተቐንዘየን ክፍትሑ ነይርዎም። እቲ ሓጭን እናተፈትሐሉ እንከሎ ቬኒ ተፀሚሙ ይሓልፋ። ድሕሪ ዝተወሰነ ግዜ ድማ ናቐስ እናበለ ናብቲ ንቡር ስልጠኑ ይምለስ። ዘሕዝን ነገር ግን ተስፋ ዘለዎ ኮይኑ ስለ ዝተሰምዖም ብዙሓት ተጫወቲ ንቬኒ ክገጥሞ ይደልዩን። ምክንያቱ ድማ እናተጋጠምዎ ሃንደበት ወቂዖሞ ከይሞቶም ስለ ዝፈርሑ እዩ። እዚ ንምፍታሕ ድማ ኬቨን ብዙሓት ጋዜጠኛታትን ሪፖርተራትን ኣኪቡ ናይ ቬኒ ፅቡቕ ኩነታት ኣብ ማሰልጠኛ ከርእዮም ይሞክር። ዋላ ኣብቲ ማሰልጠኛ ግን ንቬኒ ክገጥሞ ዝደሊ ተላማዳይ የለን። ሕሪ ክንደይ ልመና ሓደ ቆልዓ ምስ ቬኒ ንክገጥም ይስማዕማዕ። እቲ ጨዋታ ምስ ተጀመረ ድማ እቲ ቆልዓ ንቬኒ የስሕቶ ጥራይ እምበር ክወቕዖ ይሞክርን። ቬኒ ተናዲ ድማ ንክወቕዖ ዓዊሉ ይዛረቦ። ቆልዓ ድማ ከምቲ ዝሓተቶ ብሓይሊ ይወቕዖ። ቬኒ ግን ምንም ከይመሰሎ ምጭዋት ስለ ዝቐፀለ ከም ዝሓውሎ ነቶም ተኸታተልትን ጋዜጠኛታትን ይእምኖም።
እታንቶ ውልደቱ መዓልቲ መጺኡ ተስፋ ከም ዘይብሉን ስፖርት ክገርፎ ከም ዘለዎን እናተናገሩ ዝነበረሉ ኣብ ቴሌቪዥን እቲ ሪፖርት ምስ ረአየ ተስፋ ከም ዘለዎ መሊሱ ይዛረብ። ልዕሊኡ ድማ ካብዛ ጨዋታ እዚኣ ብዙሕ ቅርሺ ከም ዘትርፍ ንነውሲ ይሓስብ። ምክንያቱ ፌኒ ካብ ሓደጋ መኪና ስለ ዝወፀ እዛ ዓደል ክንጥቀመላ ኣለና ኢሉ ይሓስብ። በቲ ወገን ድማ ፌኒ ኣቦ ኣንጀሎ እናተጎድኦ ክረኦ ስለ ዘይደሊ ኣብ ጎኑ ከም ዘይኮን ይነግሮ። ሉ ናብ ፌኒ ብፅባሒቱ ይመፅእ። ምስ ሮበርቶ ዱሬን ዝበሃል ማእኸላይ ክብደት ግጥም ከም ዘዳልየሉ ድማ ንፌኒ ይነግርዎ። እቲ ጨዋታ ንኽኣቲ ድማ 1.6 ሚልዮን ከም ዝኽፈሎ ይነግርዎ። ፌኒ ከምዚ ዓይነት ቅርሺ ቅድሚ ሕዚ ተኸፊልዎ ስለ ዘይፈልጥን ኣብ ጨዋታ ክምለስ ብጣዕሚ ተሃንጥዩ ስለ ዝነበረን እቲ ሓሳብ ብጣዕሚ ናፈትዮ ይመፅእ። ናይ ግጥም መዓልቲ ኣኺሉ ድማ ሮበርቶ ናብቲ ቦታ ይመፅእ። ሮቤርቶ ኣብቲ ቦታ ካብ ዝፍለጡ ሓያላት ቻምፒዮናት ሓደ እዩ ነይሩ። 93 ግዜ ሲዒሩ 64 ግዜ ድማ ብሓንቲ ቦክሲ ንመጫወቲ ተወዲቑ። ኬቨን እዚ ነገር እዚ ምንም የፍርሖን ንክገጥም ድማ ካብ ልቡ ተዳልዩ መፂኡ ዘሎ። ፌኒ እዚ ጨዋታ እዚ ዝጫወት እንከሎ ተመሊሱ ናብቲ ሓጭን ናይ ምእሳር ወይ ናብ መቃብር ናይ ምእታይ ዕድሉ ብጣዕሚ ዝለዓለ ምዃኑ እናፈለጠ እዩ። ኣብታ ናይ መጀመርያ ዙር ድማ ፌኒ ብሓይሊ ተወቂዑ ናብ መሬት ይወድቕ። ሰውነቱ ብጣዕሚ ዋላ ደኺሙ ይጽናሕ ዳ እምበር ልቡን ሕልኑኡን ግን ብጣዕሚ ሓይሊ ስለ ዝነበሮ ተመሊሱ ይትስእ። ጨዋታ ቀፂሉ ፌኒ ብዙሕ ቦክሲ ይውቃዕ፣ ግን ከምቲ ቅድሚ ሕጂ ቀልጢፎ ይወድቕም ኣሎ። ደው ኢሉ ዝፀንሐሉ ግዜ ድማ ናነውሐ መፂኡ። ከምኡ እናበለ ድማ 6 ዙር ይጫወት። ኣቦኡ ኣብቶም ተኸታተልቲ ኮፍ ኢሉ ወዳይ ሕዚ ሞተ እናበለ ብጣዕሚ ይጭነቕ። ናብ ኬቨን ከይዱ ድማ እቲ ጨዋታ ክቋረፅ ከም ዘለዎን ሲሒና እንድሕር ኢልና ንኸስሮ የብልናን ኢሉ ንኬቨን ከእምኖ ይሞክር። ኬቨን ግን ፍቓደኛ ኣይነበረን። ኣብ ክንድኡ ንፌኒ ከመይ ኢሉ ከም ዝጀመረን ብሬስ ተኣሲርዎ ስፖርት ምስራሕ ክጅምር ከሎ ሕዚ ድማ ኣብዚ ምስ ናይ ዓለም ቻምፒዮናት ይጫወት ከም ዘሎን ኣስተውዒሉ ክቕፅል ከም ዝግብኦን ተስፋ ቆርጥ ከም ዘይብሉን ይነግሮ። እዚ ሰሚዑ ድማ ፌኒ ናብቲ ጨዋታ ተመሊሱ ክሳብ 12 ዙር መጋጥምቱ ምንም ከይገደፈ ብጣዕሚ ከጥቅዖ ይጅምር። ኣብታ ናይ መጨረሻ ዙር ድማ ክልቲኦም ብዘለዎም ሓይሊ ምውቃዕ ይጅምሩ። ነዚ ሲዒቡ ክልቲኦም ብጣዕሚ ይደኽሙ። ምክልኻል ገዲፎም ድማ ምውቃዕ ጥራይ ይኸውን። እቲ ዙር ክልቲኦም ከይወድቑ ስለ ዝተወድአ እቲ ዳኛ ብነጢ መን ከም ዝሰዓረ ንኽውስን ሰዓት ኣኺሉ። ክልቲኦም ናይ 2 ነጥብ ፈላላዮም ነይሮም። እቲ ዘሸነፈ ድማ ትጽበይዎ ፌኒ እዩ። ፌኒ ናብዚ ከኣት እንከሎ ክሳዱ ዝተሰበረ ካብ መኪና ሓደጋ ዝተረፈን ንምንባር ተስፋ ዘይብሉን ሰብ እዩ ነይሩ። ሕዚ ድማ ብልዑል ክብደት ናይ ዓለም ፍሉጥ ሻምፒዮን ኮይኑ እቲ ጨዋታ ወዲእዎ። ዶኳተር ደጊሙ ብእግሪ ምኻድ ከም ዘይኽእሎም ተዛሪቦሞ። ፌኒ ግን ሕልሙን ዓርሰ እምነቱን ተጠቂሙ ናይ ዓለምና ካብቶም ፍሉጣት ዝበሃሉ ቻምፒዮናት ክኾን ክኢሉ ሓቀኛ ዛንታ ድማ እዩ። እዚ ፊልም እንድሕር ዳኣ ፈቲኹሞ ላይክ ምግባር ከይትርስዑ። ቻናልና ንክዓቢ ሰብስክራይብ ጌርኩም ሓግዙና። ስናይ ጸኒሒት